በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር ንኹልኻትኩም ይኹን። ኣብ ኩሉ ኩርናዓት ዓለም ኮንኩም ነዚ እግዚአብሔር ብምሕረቱ ዝሃበና መኣዲ ትካፈሉ ኣቦታት ኣዴታት ኣሕዋት ከመይ ትኾኑ? እግዚአብሔር ስለ ዝፈቐደ እግዚአብሔር ካብ ንሪኦን ዘይንሪኦን ኩሉ ስለ ዝሓለወና ብኸምዚ ዝበለ መንገዲ ክንራኸብ ስለ ዝፈቐደልና ንኣምላኽ ክብርን ምስጋናን ይኹኖ። ከምቲ ኩሉ ግዜ ንብሎ ጭራስ ዘይጠፋእናስ ፀጋ እግዚአብሔር እዩ፣ ምሕረት እግዚአብሔር እዩ ንብሎ። ሎሚ እውን ምሕረቱ በዚሕልና እቲ ብተኸታታሊ ጀሚርናዮ ዘለና ብዝሓለፈ ከዓ ምዕራፍ 1 ዝወዳእናዮ ናይ መዓልቲ ምዕራፍ 2 መንፈሳዊ ሰብ ዝብል ኢና ጀሚርናዮ ዘለና። መንፈሳዊ ሰብ እንታይ ይመስል? መንፈሳዊ ሰብ እንታይ ኢልና ኣብቲ ዝሓለፈ ከምቲ ዝክርዎ ብምስለ ኣምላኽ ዝተፈጠረ ኩሉ ከዓ ዘለዎ ኩሉ ፅቡቕ ዘለዎ ኢልና ፍቕሪ ድዩ ትዕግስቲ ድዩ ህድኣት ድዩ እግዚአብሔር ዘላበሶ ብኩሉ ዝፀገቦ ከምቲ ኣነ ቅዱስ ኩኑ ዝበልኩ ከምቲ ኣነ ቅዱስ ዝኾንኩ ቅዱሳት ኩኑለይ ዝበለና ብቅድስና ዝጓዓዝ ብትሕትና ዝጓዓዝ ሰብ መንፈሳዊ ሰብ እዚ ከም ንብሎ ኣብቲ ዝሓለፈ ርኢና ነርና። ኣብዚ ናይ ሎሚ መዓልቲ ምዕራፍ 2 ንኣምላኽ ዝሃበና ዕለት ንሪኢ ከዓ ንኣምላኽ ኣብ ኩሉ ጉዳያትና ቀዳምነት ምሃብ እያ ትብል ኣርእስትና። ኣብ ኩሉ ንገብሮ ኣብ ኩሉ እግዚአብሔር ክረኣየሉ ክነግሰሉ ዝግባእ ናይ ህይወትና ክፋል ኣሎ ኢሉ ከም መበገሲ ጥቕሲ ናይዚ ሒዝናዮ ዘለና ምዕራፍ 2 ካብ ኢሳያስ ነቢይ ምዕራፍ 44 ይብገስ እሞ ተበጃዊኡን እግዚአብሔር ጎይታ ሰራዊት ከምዚ ይብል ኣሎ፣ ቀዳማይን ዳሕራይን ኣነ እየ ብጀካይ ኣምላኽ የልብዎ። ብጀካ ኣነ ኣብዛ ምድሪ እዚኣ ቀዳማይ ይኹን ካልኣይ ይኹን ኣነ ብጀካይ ካልእ ክወዳደረኒ ምሳይ ኣብ ዝኾነ ነገር ክቀራረብ ዝኽእል የለን ምስ በለ ራእይ 22:13 ኣልፋን ኦሜጋን ቀዳማይን ዳሕራይን መጀመርታን መወዳእታን ኣነ። ስለዚ እዚአን መበገሲ ጌርና ነዚ ናይ ሎሚ መዓልቲ ንኣምላኽ ኣብ ኩሉ ጉዳያትና ቀዳምነት ምሃብ ዘድለየሉ ምኽንያት እንታይ እዩ ኢልና እንድሕር ሓሲብና ኣምላኽ ወትሩ እንታይ ይደሊ? ቀዳማይ ኮይኑ ብዛዕባ ገዛእ ርእሱ ኣልፋን ኦሜጋን ቀዳማይን ዳሕራይን መጀመርታን መወዳእታን ኣነ ኣምላኽ እቲ ቀዳማይ ስለ ዝኾነ ብዛዕባ እቲ ቀዳማይ ፍረ ናይ ህይወትና የገድሶ ብኡ ይግደስ ስለ ዝኾነ ከዓ ትእዛዛቱ ፍቲ ቀዳማይ ንቦታትና ትእዛዝ ክቦን ከሎ ፍረ ምድሪ ማለት መስዋዕቲ በረኸት ድማ ናባይ ኣምፃዮ ንሱ ናተይ እዩ ኢሉ ደቂ እስራኤል ኣብቲ ዘፀአት 13:2 ኣብ ደቂ እስራኤል ማህፀን ዝኸፈተ ኩሉ ሰብ እንስሳ ይኹን ንሱ ናተይ እዩ። ብተወሳኺ ከምዚ ይብል በሎም ንደቂ እስራኤል ኢልዎም ነቶም ኣብኡ ዝነበሩ ናብታ ዝበኩም ምድሪ ምስ ኣተኹም ኢልዎ ንሙሴ፣ ዓፂድ ክትዓፅዱ ከለኹም ድማ ካብታ ቀዳማይ ዓፂድኩም ሓንቲ ንዳእቲ ናብቲ ካህን ኣምፁ ኢሉ ብዘሌዋውያን 23:10 ንኩሉ ንብረቶም ኣባጊዖም ከይተረፈ ኣለና ዝበሃል ጎይታ ኣምላኽ ኣብ ኩሉ ንብረቶም ቀዳማይ ክስራዕ ስለ ዝደለ ጎይታ ኣምላኽ ተቐዳማይ ፍረ ጥራይ ኣይኮነን ዝደሊ ዋላ በኽሮም
كل تنعو التبارخة تقدسة سلازخونة بخوري زبلن عايك قدسة لي بلو أملاخ نتي بخوري باريخو إيمو برغت بخورنا قدخلت تحوات مالت رحرة أبوء كهنت ناي سدرابيت رئسي قدم كهنت آرون اللوم تقدامي فرز وهاب نأملاخ قدمي مغنياتون السوق قدامي سلاز السرعيو إلو أفتي ندك إسرائيل حق كهبون كله كزهرب كله نري فرمدري زرعي أباقع كبتي بخرو اللادو نأملاخ دا أمبر نسب أيخون مغنياتو أملاخ قدامي بمخانو خا بتزهبو زي أبير تحكوسي سلاز تقدامي تأزاز انت رئينا زيئة نأملاخ أنا أف كل نجاركم قدامي أف كل تحستهم قدامي أف كل نبراهم قدامي مخنياتو أنا فتاريخمي نسخاتكم منفساويان سباتي إذا سب منفساوي سبي تبعيلو كتصوع نحدا منفساوي سب ممزاني نكزي أبير أبي وتو قدام النتسر أبنا براتو أبز وفرو أبزاتو قدام النتسر كوين قنا تقدامي تتزات رايزي كونس كلن تزازات لتكع كم تقداميتي صلاتنا أملاخ زملكتا قداموت 4 دين كالق تزاز دي زبمولؤنا أملاخ يزملك تزازات خالعي صلات نسب أي ركبات التحاحيزو كمي أملاخ قدامي كخون عفت فقري لبنا من بقدامنا يسرع من بتحيزو له منفسه سبي بأملاخ بمنفسه زمرح نأملاخ يخأز سمعي لنا خنزارب كلنا أب قدامي لبو نمن بوتا هيبل بتمساساليس اتفقري فلما ناب أملاخ دحرو ناب سمات نافطرات أملاخ كخيدن بر كعزوك زي أبير هيدلن تقدامي تسزاز كمزي تبل نقويت أملاخ كادما بملؤ لبخا بخلو نفسخا بخلو حسابكا بخلو حيلخا فقرو تقدامي تسزاز زي تخالعي تخاني بسايكا كم نفسخا أفقرو يبل أماري قوس 10 تخلت خاب 30 حدا سلازي أملاخ قداما يسرع كل نجر بفلاي نتي نأملاخ سب منفساوي سب ازي منفساوي ايه ازي سب زي منفساوي يخن بحال اندحر كوينا ممزاني لهم بوبشنا دا ناي حدا سب فقرنا أملاخ قداما يسلزخوني تخابا كاباي أبونا ديون زفكر نعاي أي بقعني كابايسن ودون والو زفكر دما نعاي أي بقعني له أفتي ماتيوس 10:37 كزارب كلهم سو نفسي أيكونن بقدام نتستفترت نفس سب أيكونن أملاخي بقدام النت زنبرة نتا نفس نايسب زفترة نسب زفترة بقدام النت إزي أبير سلازي قداما يزسرع نتي زفترة نتي زنبران زلو نزل علم زنبر أملاخ نسب نرؤسو قبيتو بقدام النت كسعبو عززو خمزخ أبلو اتاني هيوتو زرخبا خطفايو تني هيوتو من انتاي زطفا آخر خبايو بلا ماتيوس 10:39 سلازي خا لومي أبوتات أديتات حوات أكل خرنعات عالم كونكم نزمل اختي بزي زيابير بمحراتو زهابنا معالتي تكاتاتلو منفساو سب نأملاخ
ናይ ኣምላኽ ነገር ኣብ ህይወቱ ቀዳምነት ቦታ ክህብ እዩ ዘሎ ቀዳምነት ኣብ ህይወቱ ካልእ ክወስዶ ኣይግባእን ዘይ እግዚኣብሔር ነቲ ንኣምላኽ ዘለዎ ፍቕሪ ከዓግቶ ወይ ኣብ ህይወቱ ቀዳምነት ክወሃብ ዘድሊ ነገር ክህልዎ ኣይግባእን ጎይታና ኢየሱስ ክርስቶስ ንማርታ ከምዚ በላ ኢየሱስ ድማ ማርታ ማርታ ብብዙሕ ነገር ትጭነቕን ትጉሂን ኣለኺ ኣብ ሉቃስ 10:41 ማለት ማርያምሲ ካብኣ ዘይውሰድ ጽቡቕ ግደ ሓርያ ኣላ ኢሉ መለሰ ስለዚ ንስኻ ሓውኻ እንታይ እዩ ዝሓስበልካ ንስኻ ንሓውካ እንታይ ትሓስበሉ ኣብ ህይወትካ ቀዳምነት እትህቦ ሎሚ እንታይ እዩ ኣቦታት ኣዴታት ኣሕዋት ኩልኻትኩም ነዚ መልእኽቲ ትከታተሉ ኣብ ኩሉ ኩርናዓት ዓለም ዘለኹም ቃል እግዚኣብሔር ሎማዓንቲ እንታይ ይብል ኣሎ ኣብ ህይወትኩም ቀዳማይ ቦታ ሒዙ ዘሎ ዝፍራሕ ዝኽበር ከምዚ ሰብ ወይ ስራሕ ሰዓታትያትን ወይ ኢሉ ዝስምብዶ ልዕልኡ ዝኾነ ኣብ ልብኹም ቦታ ዝሓዘ من نمن ቦታ ሂብኩም ኣለኹም ብመሰረቱ ተቀዳምነት እትህቦ ነገራት ስራሕካ ፍቃድካን ከምኡ ተሳኺዕልካ ዶ ተቀዳምነት ሂብና ለሓነዚ ቀዳምነት ዝሰርዖ ኢልና ዝሰራዕናዮ ተሳኺዕልና ዶ ይኸው ከምዚ ቀሊል ትምህርቲ ከይመስለና እዚ ቀዳምነት ንኣምላኽ ሃብ بحال كله سبات لك كمارتان كماريان استفلا لي حسابات كلهم مارتا غايش متيوم غايش زاخلو غزاخا متيوم لامو زبلع زيل استزيل كلمبر كنبل إلا نعاتهم زغون لعل تحتختبل كلها مريم جن ازي هيوت زلوا أب جزانا غمس أب أقول كفيلة حنت قال نص زبالك وقت حلفني فقري ونعوء زلوا قدام النت نعوء زلوا بس اختقلت أهلا مارتاجن أب جزاها جايش متأمها اتكجبر زقبو أنا جري عدا سريع لازم مريم زعبا فقرة أملاخيا زقدسا نيرو أب أقول كف في الأخ تسمعنا برد مخنياتو خاء ازي اتقداماي تأزازي تحدينا أقلقلوت أرأيا خلايكا نمستنتان أرأيا يزغن ختقلقل إلى مارتا لعلى تحت اختبل كله اتي أقل كم يكونن أنا بزا أقول خوينا كف في لغستانتني زقبان تزبلو قالات كسمعو قدامنت أبي ووتي بوتا كهوة نأملاخي نقويتاي زدلي زلخو إلى اختزارب كلها نسمع كم تقدوس هاريا باولوس زأمسولو حدا السبات نزي كلتي نقرات واحدهم مستنتانن أقلقلوتم زنبورو أبوتات ألو እቶም ካህናት ነቲ ኣገልግሎት ይሓስቡ እቶም ሞኖኮሳስ ከዓ ብዛዕባ ምስትንታን እዮም ዝቅደሱ እቲ ገዳም ዘለው ናይ ጸሎት ናይ ምስትንታን ህይወት ክፈቱ ከለው ኢሎም ፖፕሽነዳ እቶም ካህናት ከዓ ንክርስቶስ ዘይበፅሓና ክርስቶስ ከዓ ዝግልገል ኣለና ክርስቶስ ከዓ ጥምቀት ኣለና ክርስቶስ ከዓ መርዓ ኣለዎ ከምዚ ኢሎም እዮም ዝሓስቡ ሕጂ በቦትኡ እቲ ቀዳማይ ዝስራዕ ኣብ ህይወት መን ኮን أملاخ أبي ودكا قدامي بوتا سريع كايو اللخادو نزح التوزيم انتخرد عنا بزعبات أملاخ أبغزي ارقنو ود زهابو بونا أبراهام زقلت زان تاخن رئينا أبونا أبراهام ولاد زعب ارقنو اتواهيبو ندا تحقوسي لأملاخ ندا مسغنو خلو اجي أبي هير نتودو دي قدام النزهب ويس نعاي إلو
كمزي بولو مبار نتتفوتو حدا ودخ ايسا وسدمو نامدري موريا كيد ابو دما اب حدا كابتوم انا زنقرك اخران نزحرر مسواتي سوى علي شعبير كبرو زوسدو اللي يفتوني بزفترات عسران كلتين نخبوزي ابونا ابراهام انتاي قبره አይተማተን የግዳስና አምላኽ ዳቅ ቀዳምነት ሃቡ እግዚአብሔር መስገን ሎሚ አሰር እዚ ክንስዕብ እዩ ከም መንፈሳዊ ሰብ እግዚአብሔር ዝጽበየና ከመቦ መጠን ዝነበሮ ስምዒት ኣብ ወዳእታ ይሰሪዑ ስምዒት ሳራ ኣዲኡ ንይስሐቅ ዘለዋ ክመደውን ድሕሪት ይሰሪዑ ኣምላኽ ተቀዳማዩ ንዑ ነፍቅሮ እንተኾይና ክንእዘዞ ደድሕሪኡ ክንስዕብ ተቂድመ ኣምላኽ ዘይስራዕ ዒሳቅ ክኸውን ኣለዎ ኢሉ ነቲ ጎይታ ዝሃቦም ትእዛዝ ብቕልጡፍ ብተኣዛዝነት ምእንቲ ክፍፅሙ ዝሓርር መስዋእቲ ክኸውን ከሎ ኢና ንርኢ ብጣዕሚ ዘገርም ሎሚ ከም ድሕሪ ክንደይ ፅዕርና ድሕሪ ክንደይ ተፀቢና ዝረኸብናዮ ልብና እንኳዕ ዝኣሃበኒ ንብሎ ንዓይ ሰውኣዮ ንዓይ ቀዳምነት ሃቦ እንተዝብለና ኣምላኽ ከመይ ልብና ተሰበረ ካልእ ዛንታ እውን ንብዙሕ ዓመታት መኻንነት ዝነበራ ብጸሎት ብኽያት ተሕልፍ ዝነበረት ኣዴና ሃና ንሳሙኤል ምስ ሃባ ንሳ ንኣምላኽ ቀዳምነት ቦታ ሃበቶ ነቲ ቆልዓ ዝነበረ ነቲ ህፃን ዝነበረ ሳሙኤል ኣብ ቤት መቕደስ ንዕኡ ንእግዚአብሔር ከገልግል ሃበ እዚ ከዓ ንኹለን እተን ኣዴታት ንትምህርቲ ኮይኑ ሓሊፉ ንውልደን ንኣምላኽ ከገልግል ካብ ምሃብ ዝዓቢ ነገር ከምዘየለ ክሓስባ ኣብ ዝሓለፈ ዘመናት ይኹን ኣብ ዘለናዮ ዘመን ይኹን ንዝመጽእ ትውልዲ ከም ፈላሲ ከም ጳጳስ ዲ ክኸውን ከም ካህን ዲ ክኸውን ከም ዲያቆን ዲ ክኸውን በቲ ዘሕደረሉ ጸጋ ብቐዳምነት ንኣምላኽ ዝውፈእ ናይ ወላዲት ኣደ ስምዒታ ካልኣይ ወይ ሳልሳይ ክትሰርዖ ድሕሪት ክትሰርዖ ኣምላኽ ቀዳምነት ክወሃብ ይኹን እምበር ነዚ ክንብል ከለና እዚ ብሓጎስ ምቕራብ ግቡእ እዚ ክንገብሮ ከለና ተሓጒስና ባህ ኢልና ክንገብሮ ይግባእ እዚ ንነፍሲ ወከፍ ሰብኣይ ክህነት ክሽየም ተተፀዊዑ ሰበይቲ ዓብ ትምህርቲ ክትከውን ኣለዋ እንታይ ኢሎም ፖፕ ሽኖዳ ገለ ዴታት ከምዚ ኢለን ይሓታ እየን እዚ ግን ክሕተት ዘይግብኦ እዩ ክህነት ምስ ተቐበለ ኣብቲ ኣገልግሎት ግዜ እዩ የተኩር ካባይ ካብ ቤቱ ይርሕቕ ኣብቲ ገልግሎት እዩ ዝእሰር ኣብኡ ይተሓስ ኮይኑ እንተኾነ ግና ብቐዳምነት ንጎይታ ምሃብ ኣምላኽ ቀዳማይ ኣብ ሂወትካ ክወሃብ እዩ ዝግባእ እዚ ከዓ እተን ኣንስቲ ካህናት ኣንስቲ ገልገልቲ ከዓ በዚ መንፈሳዊ ነገር ክርድኦ ይግባእ እዩ ስለዚ ናይ ሎማዓንቲ ትምህርትና እንታይ ኢና ንብል ዘለና መንፈሳዊ ሰብ ኣብ ሂወቱ ንኣምላኽ ብተኣዛዝነት ቀዳምነት ቦታ ዝህብ ሰብ ክኸውን ኣለዎ ቀዳምነት ዝስራዕ ኣብ ሂወቱ እግዚኣብሔር ንሕና ምስ ሃዋርያት ኮይና ካብ ንሰብሲ ንኣምላኽ ዶ ምእዛዝ እዩ ዝግባእ ኢሎም በናይ ትምህርቲ ኢኹም ትምህሩ ዘለኹም እንታይ ኢኹም ትገብሩ ዘለኹም ክብልዎም ከሎ ፍቲ ግብረ ሃዋርያት 5:29 ዝመለስሎም ልክዕ ከምኡ ፈለማ ትእዛዝ ኣምላኽ ድሓር ልማኑ ሰባት ድሓር ድሌትና ብሕታዊ ድሌትና ክኸውን እዩ ዝግባእ እቲ መንፈሳዊ ሰብ ንኣምላኽ ካብ ዘለዎ ተኣዛዝነት ተበጊሱ ድሕሩ ንሰብ ይእዘዝ ዝኾነ ዘይሰማምዕ ነገር እንተሎ ቅድም ንኣምላኽ ተኣዚዝና ድሕሪኡ ነቲ ነገር ክንክተሎ ንኣምላኽ ከቐድም ከሎ ሰብ
نرؤسو أمودة أتخمت كله እግዚአብሔር بزي بح هبلو سب زعوا جزاء رؤسو دحرت كحسب كله دس يبلو كمتي تاريخ يوحنس مطمق نرؤسو نسو ክርስቶስ ምስ መጽአ አገልግሎቱን ክብሩን ስብከቱን ደቅ መዛሙርቱን ሓዲጉ ዮሐንስ መጥምቅ ነትመርዓዊ አሕሊፉ ከም ዓርኪ ክህቦ ነትመርዓዊ ንሱ ከዓቢ ኣነ ክንእስ ይግባአኒ ኢሉ ብሓጎስ ኣብቲ ወንጌል ዮሐንስ 3:30 ቦታ ንሱ ልዕል ክብል ኣነ ትሕት ንሱ ቀዳማይ ክስራዕ ኣነ ሞድ ዮሐንስ እኮ ክብሩ መምህር ኮይኑ ሁሉ ሰብ ይሰምዖ ካብ ቤት ዘካርያስ ተባሂሉ ከመይ ዝበለ ክብሪ ንሱ መርዓዊ ንሱ ቅድሚት ክስራዕ ኣነ ትሕት ክብል እዚ ካብቲ ባህርያዊ ሓደ መንፈሳዊ ሰብ ኣብ ዘበን ህይወቱ ክገብሮ ዝግባእ እዩ ነዚ ክንገብር እግዚአብሔር ሎሚ በዛ ብምሕረቱ ዝሃበና ዕለት نفسكم فتشوا من هلو بيوتهم قداماي مني بلبهم قداماي بوتا حيزلو مني بأمرهم قدامنا تحيزلو أنا فتاريهم أنا أملاككم قدامنا بوتا زقبانيمو نزل حسابه لأن لو حاسبنا كم تزبها لنا كون زيابير حقنا نقابل نولن من تسكد سمسكنا يخون لو من كل شعب